ኦኬ፣ እምበኣር እንቋዕ ብሰላም መጻኹም። ሕጂ ድማ ኣብታ ዝገደፍክዎ ኣርእስቲ ብዛዕባ እቲ ሃይፖታይሮይዲዝም ንእሽተይ መዘከርታ ብምግባር ንዕኡ ኣብኡ ንጥቀመሎም ዓይነት መድሃኒት እንታይ እዮም ብቐዳማይ ስለ ዘይተንከፍክዎ፣ ምስኡ ቀጺልና ድማ ብዘይካ እቲ መድሃኒት መግቢ እንታይ ክንበልዕ ንኽእል፣ እንታይ ክንገድፎ ኣለና ንእሽተይ ክዝትየ። ናብ ሃይፐርታይሮይዲዝም፣ ምልዓል ናይ ታይሮይድ እንድሕር ከድና ድማ ብዙሓት ዝተፈላለዩ ጠንቅታት ኣለዉ ሃይፐርታይሮይዲዝም ክህልወካ ትገብሩ። ካብኣቶም እቶም ቀንዲ ዝኾኑ እዞም ሜይን ኮዝ ዝበሃሉ ግን ግሬቭስ ዲዚዝ ማለት እዩ። ግሬቭስ ዲዚዝ ሓደ ናይ ኣውቶ ኢሚን ማለት ስርዓተ ምክልኻል ናይ ኣካላትና ነዚ ከም ሓደ ተጓዳኢ ነገር ገይሩ ይሓስቦ እሞኒ ከምኡ ምስ ገበሮ ንሱ ድማ ኣንቲቦዲ ይፈጥር። እቲ ኣንቲቦዲ ከዓ ነታ ታይሮይድ የዕንዋ። እሳ እንድሕር ዓንያ ሽዑ ረጉሌት ክትገብሮ ወይ ከተመጣጥኖ ትግባእ ናይ ታይሮይድ ስራሕ ዓቐን ስቕ ኢሉ ካብቲ ዓቐኑ ንላዕሊ ይኸውን። ታይሮይድ ስቕ ኢሉ ናብ ስርዓተ ዙረት ደምካ ክብተን ይጅመር ማለት እዩ። ስለዚ እዚኣ ግሬቭስ ዲዚዝ ኩሉ ግዜ ናይታ ታይሮይድ ዲስፋንክሽን ናይ ምዃን ሽግር ማለት እዩ። ካልእ እቲ ጎይተር እንድሕር ኣለካ ኮይኑ ማልቲ ኒድል ማለት ዝተፈላለዩ ኒድልስ እቲኦም ጽክታት ዝመስሉ ማለት እዩ። ናይ ጎይተር ብዙሓት ብሓደ ግዜ እንተ ደኣ ሓቢጦም ኣብታ ዝሓለፈ ግዜ ታምብኔል ገይረያ ዝነበርኩ ማለት እዩ። እዚ ናይ ቶክሲሲቲ ክገጥመካ ከሎ ማለት እዩ። We call it toxic nodular stroma። ገለ ካብ ናብ ካንሰር ገጾም ዝቐረቡ ክኾኑ ይኽእሉ እዮም። ከምኡ እውን ኢንዲፐንደንት ወይ ከዓ ሶሊትሪ ቶክሲክ ኣደኖማ፣ ካልኦት ዝተፈላለዩ ዓይነት ሽግራት እዚኦም ክትብሎም ዘይትኽእል ዝተቋረኑ ይኾኑ ይኽእሉ እዮም። ታይሮይዳይትስ ወይ መልከፍቲ ወይ ኢንፍላሜሽን ወይ ነድሪ ናይታ ታይሮይድ ክኸውን ይኽእል እዩ። እዚኣቶም ዝተፈላለዩ ዓይነት ጠንቅታት ግን ብዙሕ ግዜ ካብ ዝረኣዩ እዮም። ሕለፍ ሕለፍ ኢልካ ዝረኣዩ ወይ ብዙሕ ኮመን ዘይኮኑ ድማ ናይቲ ፒቱትሪ ኣደኖማ ወይ ከዓ ታይሮይድ ስቲሙሌቲንግ ሆርሞን ሴክሪቲንግ ፒቱትሪ፣ ንሱ ሽግር ክገጥሞ ከሎ ማለት ኣብ ማእኸላይ ክፋል ዘላ ናይ ኣብ ኣእምሮና ሃይፖታላመስ ኣሎ፣ ሽዑ ፒቱትሪ ምሻላ ናይታ ፒቱትሪ ሽግር ክመፀና ከሎ ማለት እዩ። ከምኡ ናይ ጎይተር ናይ predominance of entire presence በዚኣ ክንዛ እዚአን ጸለምቲ ነጥብታት ንሪአን ዘለና ካብኣ ንውሽጢ ዘለዋ ኣብዘን ጸለምቲ ነጥብታት ንውሽጢ ደላ እያ እታ ታይሮይድ ክትከውን ትግባእ። ኣብዚ ሰዓት ግን እንታይ ንርኢ ኣለና? እቲ ታይሮይድ ተነፊሑ ገጂፉ ኦቨር ኣክቲቭ ኮይኑ ኣሎ ማለት ወይ ከዓ ኢንላርጅ ኮይኑ ኣሎ ማለት እዩ። እዚ ሽዑኡ ነቲ ናይ ታይሮይድ ስራሕ ዝያዳ ክጋነን ዝያዳ በርቲዑ ንክመፅእ ይገብሮ። ኦቨር ኣክቲቭ ታይሮይድ ከዓ ይገብረልካ። ኦቨር ኣክቲቭ ታይሮይድ እንድሕር ኣለካ ኮይኑ ካብ ኣእምሮ ካብ ሓንጎልና ስጋዕ ፅፍሪ እግርና ዘሎ ክንርኢ እንድሕር ኮይና ፀጉሪ ሉዝ ክትገብር ትጅምር። ባልጂ ኣይ ወይ ካብ ዓይንኻ ፈጠጥ ዝበለ ክኸውን ይጅምር። ኩሉ ግዜ ረሃፂ ህልወካ። ኣብ ዓንተወይ እንታይ ኢልና ነርና? ኣብ ሃይፖ ቆርበትካ ድሮቕ ክኸውን ነርና። ኣብዚ ከዓ ኩሉ ግዜ ረሃፅ፣ ኩሉ ግዜ ደየቋርፅ ረሃፅ ክሕዘካ ይጅምር ማለት እዩ። ናይ ስዌት ሶሳይቲ ዝበሃሉ ኣለዉ ኣብዚ ብዛዕባ ምስ ታይሮይድ ዘለዎ ዝምድናታት እውን ዘፅንዑ። ህርመት ልብኻ ኣብዚ ዲግ ዲግ ክብል ይጅምር። ዓንተወይ ወላ ሓደ ኣይነበሮን፣ ትሑት ይኸውን፣ ናይ ኣትለቲክ ክኸውን ኢልና ነርና። ኣብዚ ከዓ ዝያዳ ቅልጡፍ ክኸውን ትሪኦ፣ ብጣዕሚ ቅልጡፍ ዝኾነ ህርመት ልቢ ይገብረልካ። ቀልጢፍካ ክብደት ትቐንስ፣ ምኽንያቱ ንስኻ you're over active። ሕጂ ኩሉ ነገርካ ብጣዕሚ ኣክቲቭ ስለ ዝኸውን፣ ኩሉ ነገርካ ቅልጡፍ ስለ ዝኸውን ናይ ግድን ክብደት ክትቅንስ ትጅምር። ዕርፍቲ ትበሃል የብልካን። ኣፅፋርካ ብቐሊሉ ዝስበሩ ወይ ከዓ ረቀቕቲ ወይ ፎከስቲ ክኾኑ ይጅምሩ። ናይ ድቃስ ልምድታትካ ኩሉ ግዜ ደይምዕሩይ ይኸውን ማለት እዩ። ከምዚ ንሪኦ ዘለና እቲ ኢሪታብል ብቐሊሉ ትኩሪ ሰብ ክትከውን ትኽእል። ናይ ስርዓተ ምርባሕ ፀገም ክገጥመካ ይኽእል፣ ማለት ምምካን ከጋጥመካ ይኽእል ወይ ኢንፈርቲሊቲ ክገጥመካ ይኽእል። ሙቐት ክኸውን ከሎ ዓንተወይ ቁሪ ክትፃወር ትኽእል ኣይነበርካን። ኣብዚ ከዓ ስቕ ኢሉ ዝኾነ ነገር ሙቐት ይገብረልካ። ዓንተወይ ቁሪ ሃይፖ እንድሕር ኮይኑ፣ ትሑት እንድሕር ኮይኑ ቁሪ ቁሪ የብለካ። ኣብዚ ከዓ ዋላ ሓደ ሙቐት ደየሎ ስቕ ኢሉ ሙቐት ሙቐት የብለካ ማለት እዩ። ካልእ እቲ ብጣዕሚ ነርቨስ ትኸውን፣ ፓኒክ ይሕዘካ ዓይነት ብደይ ሪዝነብል ዝኾነ ምኽንያት ደይብልካ ከለኻ ስቕ ኢልካ ሰንባዲ ትኸውን፣ በተክ በተክ ትብል ወይ ከዓ ስቕ ኢሉ ህርመት ልብኻ ዲግዲግ ክብል ይጅምር ማለት እዩ። ናትካ ማንስትሬሽን፣ ደቂ ኣንስትዮ ድማ ማንስትሬሽነን ብኡ ኣቢሉ ደይምዕሩይ ይኸውን። ሶ እቶም ቀንዲ ጠንቅታት ናይዚ ከምቲ ዓንተወይ ክንሪኦ ዝፀናሕና እቲ ግሬቭስ ዲዚዝ ክኸውን ይኽእል እዩ፣ ጀነቲክ ክኸውን ይኽእል እዩ፣ ካብ ወለዲ ናብ ወለዲ ናይ ምሕላፍ፣ ካብ ወለዲ ናብ ውሉድ ናይ ምሕላፍ ዘሎ ተኽእሎ ክኸውን ይኽእል እዩ፣ ኤክሰስ ኣዮዲን ክኸውን ይኽእል እዩ። ገለ ገለ ናይ ሲ ሳልት ንጥቀመሉ ክንጥንቀቕ ክንክእል ኣለና፣ ምኽንያቱ ንሱ ዓቢ ጽልዋ ክህልዎ ስለ ዝኽእል። ከምኡ ድማ ናይ ጎይተር ሽግር ክህልወካ ይኽእል እዩ። እቲኦም ጎይተር ክንብል ከለና እቲኦም ናይ ታይሮይድ ሳክስ ዝበሃሉ እሶም ክቆጥዑ ከለዎ ማለት እዩ። ጎይተር ማለት ከዓ እቲ ኢንፍላሜሽን ክበጽሕ ከሎ ወይ ከዓ ምግጃፍ ኢንላርጅመንት ኦፍ ናይ ታይሮይድ ከጋጥመካ ከሎ ማለት እዩ። ምስኡ ድማ ከምዚ ንሪኦ ዘለና ናይ ሽኮር፣ ምስ ሽኮር ብዙሕ ደቋርን ነገር ኣለዎም። ናይ ዳያቤቲክ ሽግር እንድሕር ኣለካ ክኸውን ይኽእል እዩ። ሃይፐር ፋንክሽኒንግ ታይሮይድ ኑድልስ እቶም ናትካ ሰኪዐት ድበልናዮም ምግጃፎም ጥራሕ ደይኮነስ ካብቲ ድድለ ንላዕሊ ኣክቲቭ ኮይኖም ወይ ከዓ ዝያዳ ቅልጡፋት ክኾኑ ከለዉ ይኽእሉ እዮም። ገለ ገለ መድሃኒት ድማ ከምኡ ክገብሩኻ ይኽእሉ እዮም። ከምቲ ዓንተወይ ድበልናዮ ድማ ናይ ኦቨሪያን ጎይተር ንብሎ ኣብ ኦቫሪ ወይ ከዓ ኣብ ማህፀን ናይ ደቂ ኣንስትዮ ብዙሕ ግዜ እቲ ናቱ ካንሰር እንድሕር ኣሎ ኮይኑ ወይ መንሽሮ እንድሕር ኣሎ ኮይኑ ምሕባጥ ቁጥዐ ዝፈጥር ተኮይኑ ንሱ ከዓ ነብሱ ድኸኣለ ናብ ከምኡ ዓይነት ሽግር ክትኣቱ ይገብረካ። ሶ ነዚ ድመስል ሓፈሻዊ ኣብ ታሕቲ ከም ዝትሪእዎ ዘለኹም ናይ ሕበጥ ምልክት ከርእየካ ይጅምር። ኣብ ርእሲ እቲ ናይ ሕበጥ ምልክቱ ድማኒ እቲ ዓይንኻ ባልጂንግ ወይ ከዓ ውፅእ ዝበለ ይመስል፣ ኩሉ ግዜ ፈጣጥ ይኸውን። ምስኡ ድማ እቲ ዝበልናዮ ናይ ኢነርጂ መቐይሮታት ክመፀካ ይጅምር። ኦኬ፣ ሶ እሞ እንታይ ንግበር? እንታይ ንመገብ? ከምዚ ንሪኦ